ሕራይ፣ ብኸመይ ኣገባብ ኢና ካብዚ ክንሪኦም ዝጸናሕና ሰለስተ ጸገማት እንታይ ተገበርና ኢና ከነወግዶም ወይ ድማ ቅድመ ምክልኻል ክንገብር እንኽእል እዩ ዝብለና ዘሎ። እቲ ቀዳማይ ክንገብሮ ዘለና ሴፍ ዝኾነ ወርክ ፕሌስ ክህልወና ክኽእል ኣሎ፣ ወርክ ስፔስ ክህልወና ክኽእል ኣሎ። እቲ ንሰርሓሉ ቦታ ሲ ኤርጎኖሚያዊ ዝኾነ፣ ሴፍ ዝኾነ ማለት ንክትሰርሕ ሲ ምቹእ ዝኾነ ከባቢ ወይ ድማ መስርሒ ቦታ ክንፈጥር ክንክእል ኣለና ማለት እዩ። ሓለፈ ክፋል ናይ ትምህርትና ኮምፒውተርና ከመይ ጌርና ጥዕናኣ ንሕልወላ ንዛረብ ዝነበርና፣ ሕጂ እውን ንሕና ኸዓ ጥዕናና ክንሕሉ ክንክእል ኣለና ማለት እዩ። ይህ ኮምፒውተር ክንጥቀም ከለና እንዘውትሮም ስራሓት ሓደ ታይፕ ምግባር እዩ፣ እቲ ካልእ ኸዓኒ ማውዝ ምጥቃም እዩ ማለት እዩ። እዚኣቶም ሕጂ ኣብዚ ናይ ግንቦ ኢድና ጸገማት ከስዕቡልና ይኽእሉ እዮም ማለት፣ ናይ ምትምታት ናይ ነርቭ ጸገማት ክኸውን ይኽእል፣ ቃንዛ ናይ ሕቆ ከምጹልና ይኽእሉ እዮም ማለት እዩ። ከምኡውን ቃንዛ ናይ ሕቆ ጥራይ ዘይኮነ ወይ ናይ መላጋብቦ ናይ ኢድና ወይ ጥራይ ዘይኮነ ናይ ኣብ ክሳድና እውን ሽግራት ከስዕቡልና ይኽእሉ እዮም ማለት እዩ። ከምኡውን ኣብቲ ሞኒተርና ቀጻሊ ካብኡ ዝወፁ ፎቶንስ ወይ ድማ እቶም ጨረርታ ንዓይንና ከዳኽሙና ይኽእሉ እዮም። እቶም ጸገማት እዚኣቶም ከነወግድ ኩሉ ግዜ እንታይ ክንገብር ኣለና ማለት እዩ? ሓደ ረጊእና ክንሓስብ ኣለና። ነቲ ንሕና ንጥቀመሉ ዘለና ወርክ ስፔስ፣ እቲ መስርሒ ቦታና ኩሉ ግዜ ኮምፎርታብል ምሻሎ ንክትሰርሓሉ ስን ምቹእ ብዝኾነን ብጥዕናዊ መንገዲ ድማኒ ዘይሃሲ ኮይኑ ከነዳልዎ ክንክእል ኣለና መጀመርታ ማለት እዩ። ጎቢጥካ እንድሕር ደኣ ትጽሕፍ ኣለኻ ኮንካ ምስ ግዜ ኣብ ክሳድካ ጸገማት ክመጽእ ምዃኑ ፍሉጥ እዩ። ስለዚ ከመይ ኢልካ ትኽ ኢልካ ክትሰርሕ ትኽእል ክትሓስብ ክትክእል ኣለካ ማለት እዩ። ስለዚ ኣብ ናይ ሴድያ ኣብ ናይ ጣውላ ምትዕርራያት ክትገብር ክትክእል ኣለካ። እዚ ንሪኦ ዘለና ሕጂ ሓደ ካብቲ ናይ ድኽመታት፣ ብብዝሒ ሞኒተር ዝወፁ ጨረርታ ኣብ ዓይንና ከስዕብዎ ዝኽእሉ ጉድኣታት። ራይ እምበር ብኸመይ ኣገባብ ኢና ስትሬን ከምኡውን ዝኾነ ዓይነት ኢንጁሪ መምናህቲ ወይ ድማ ዝኾነ ዓይነት ኣካላዊ ጸገማት ከነጉድል ንኽእል ዝብል እዩ እቲ ቀዳማይ ማለት እዩ። ሕጂ ኣብቲ ከምዚኣቶም ዓይነት ጸገማት ከነጉድል ናይ ኮምፒውተር ኤርጎኖሚክስ ዝበሃል ኣጠቓቕማ ክንክተል ኣለና ማለት እዩ። እዚ ንብሎ ዘለና it's the science of equipment design and how specific equipment usage and placement can reduce a user's discomfort and increase productivity ይብለና ኣሎ ማለት እዩ። ሕጂ ብኸመይ ኣገባብ ኢና እቲ ንጥቀመሉ ዘለና ናይ ቴክኖሎጂ ኣቑሑት ኣቀማምጥኡ ነቲ ሰብ ብዝመቸ ኣገባብ ጌርና ኣዳሊና ከምኡውን ጽቡቕ ስራሕን ውፅኢታዊ ዝኾነ ስራሕ ንክሰርሕ ምኽኣል ማለት እዩ። እዚ ናይ ኮምፒውተር ኤርጎኖሚክስ ማለት እዩ። ስለዚ ነዚ ንምግባር ብዙሓት ትካላት ዘፍርዮ ንብረት ኣሎ ማለት እዩ። ንኣብነት ኤርጎኖሚክ ኪቦርድስ ኣለዉ፣ ኤርጎኖሚክ ቼርስ ኣለዉ። ኣብ ነዚኣቶም ቀጺልና ክንሪኦም ኢና። ንኣብነት እዚ ትሪእዎ ዘለኹም ሴድያ ኤርጎኖሚክ ቼር ይበሃል ማለት እዩ። ኮምፒውተር ንክትጥቀም ተባሂሉ ዝተሰርሐ ሴድያ እዩ ማለት እዩ። ስለዚ ምናልባት ከምዚታት ኩላትና ክንገዝእ ወይ ክንረክብ ኣይንኽእልን ንኸውን፣ ግን ኣትሊስት ከም ዘሎ ምፍላጥ እውን ሓደ ነገር እዩ። ብዝተኻእለ መጠን እቲ ሕቖና ትኽ ክብል ክኽእል ኣለዎ። ቀጺልና ሓደ ሓደ ቲፕስ ክንርኢ ኢና ማለት እዩ። ከም ዝተወሰኽቲ ሓሳባት ከመይ ጌርና ኢና እቲ ናትና ወርክ ፕሌስ፣ እቲ መስርሒ ቦታና ክነመዓራርዮ ንኽእል፣ ከመይ ጌርና ኢና ኮምፒውተር ክንጥቀም ዘለና ድማ ክንመሃር ኢና። እቲ ቀዳማይ ክንገብሮ ዘለና adjust your chair። እቲ ኮፍ ትብለሉ ዘለኻ ሴድያ ነቲ ኮምፒውተር ንክትሰርሕ ዝጥዕም ወይ ድማ ዝምችእ ዓይነት ሴድያ ክኸውን ኣለዎ። እንተኽኢልና ከምዚ ሕልፍ ኢልና ዝረኣናዮ ኤርጎኖሚክ ቼር ክህልወና ክእል ኣለዎ። እንተዘይኮይኑ ድማ ከምዚ ኣብ ስእሊ ንሪኦ ዘለና ትኽ ዝበለ ትኽ ከቢሉ ኮፍ ከብለና ዝኽእል ማለት እዩ። ፊት ንፊትናስ ነቲ ሞኒተር ክንጥምተሉ ንኽእል ሴድያ ክህልወና ክእል ኣለዎ። መብዛሕትኦም ናይ ኦፊስ ተባሂሎም ዝስርሑ ሴድያታት እንድሕር ደኣ ርኢና ነዚ ኣብ ግምት እትዮም እዮም ዝስርሑ። ስለዚ እዚኣ እታ ቅንዕቲ ኤርጎኖሚክስ ፎር ዴስክ ወርክ ዝብለና ዘሎ ማለት እዩ። ሕጂ ትሪእዋ ኣለኹም እታ ላፕቶፓ ኣብ ምንታይ ኣቐሚጣታ ኣላ እንድሕር ኢልና ኣለና፣ ብታሕቲ ዝኾነ ተወሳኺ ጣውላ ጌራትላ ኣላ ማለት እዩ። እቲ ኢዳ 90 ዲግሪ እዩ ጠጠው ኢሉ ታይፕ እትገብር ዘላ። ከምዚ ንሪኦ ዘለና ኢድካ ጽቡቕ ኣሎ ማለት እዩ። እዚ ሕቖኣን ክሳዳን ከዓ ከምዚ ንሪኦ ዘለና ትኽ ኢላ ኣላ ማለት እዩ። ካልእ እግራ ከዓኒ ኣብ መሬት ዓሊቡ ኣሎ ማለት እዩ። ሓደ እቲ ስክሪንና ክንሪኤሉ ኣዝዩ ታሕቲ ክኸውን የብሉን ማለት እዩ። እቲ ናትና ስክሪን ንጥቀመሉ ዘለና፣ እቲ ናትና ሴድያ ከዓ ላዕሊ ክኸውን የብሉን። ድሕር ደኣ ልዒሉ ክሳድና ጎቢጥና ንታሕቲ ኢና ክንርኢ ማለት እዩ። ስለዚ እቲ ሞኒተርና ክንሪኤሉ ኣብ ንኽእል ቦታ ከነቐምጦ ክንክእል ኣለና። ካልእ ኣጻብዕትና መሬት ክረግጹ ክኽእሉ ኣለዎም፣ ጠልጠል ክንብል የብልናን ማለት እዩ። ከምኡውን ሕቖና ከዓ ምስቲ ቼር ከዓ ተጸጊዑ ኮፍ ክንብል ክንክእል ኣለና ማለት እዩ። ስለዚ እዚአን እተን ቲፕስ እየን ማለት እዩ። ከመይ ጌርካ ኮምፒውተር ክትጥቀመላ ከለኻ እዚ ኤርጎኖሚክስ ክትሕሉ ክትክእል ኣለካ ማለት እዩ። እቲ ካልኣይ ቲፕ ድማኒ "Keep the keyboard at a comfortable height" ይብለና ኣሎ። እቲ ንጥቀመሉ ታይፕ ንገብረሉ መፅሓፊ ኣብ ምቹእ ዝኾነ ቁመት ጠጠው ከነብሎ ክንክእል፣ ከነቐምጦ ክንክእል ኣለና። ዝኾነ ዓይነት ናይ መላጋግቦ ኢድና ጸገማት መታን ከይፍጠር ወይ ቃንዛ መታን ከይፈጥረልና ኢድና እቲ ናትና ኪቦርድ ኣቀማምጥኡ ክንሕልወሉ ክንክእል ኣለና ማለት እዩ። ሕጂ መብዛሕትኡ ዴስክ እንድሕር ርኢና ናይ ኪቦርድ ተባሂሉ ተመዛዚ ይስርሓሉ እዩ። እዚ ሕጂ ኣብቲ ቤተር ዝኾነ ሄይት ንክህሉ እቲ ኪቦርድ ተባሂሉ ዲዛይን ዝኸውን እዩ ማለት እዩ። ካልእ ሳልሳይ ቲፕ ድማኒ "Keep the mouse close to the keyboard" ብለና ኣሎ። እታ ማውዝ ናትና ኣብቲ ጥቓ ኪቦርድና ጌርና ክንጥቀመላ ክንክእል ኣለና። ካብኡ ርሒቓ እንድሕር ኣላ ኮይና ኢድና ተማጣጢጥና ምናልባት እቲ ናትና ኣቃውማና እውን ብኡ መንፅር ክፅሎ ስለ ዝኽእል ኣርሕቕ ከነብላሲ የብልናን ማለት እዩ። ራብዓይ ድማኒ እቲ ሞኒተር ናትና "Place the monitor at a comfortable distance" ይብለና ኣሎ። The ideal position for a monitor is 20 to 40 inches away from your eyes. ካብ 20 ክሳብ 40 ኢንችስ ካብ የዒንትኻሲ ክርሕቕ ክኽእል ኣለዎ እዩ ዝብለና ዘሎ። ካልኣይ ነገር ትሒትና ክንሪኦ የብልናን ነቲ ኪቦርድና፣ ልዒልና እውን ክንሪኦ የብልናን ማለት እዩ። እቲ ኣይ ሌቨል ሲ ክመዓራረ ክኽእል ኣለዎ ወይ ድማ እቲ ሞኒተርና ቁሩብ ትሕት ክብል ክኽእል ኣለዎ ማለት እዩ። መበል ሓምሻይ ንሪኦ ቲፕ ድማኒ "Avoid clutter" ብለና ኣሎ። ክላተር ጋሕመጥመጥ ማለት እዩ። The computer area can quickly become unorganized with paper, computer accessories and other items. እቲ ንጥቀመሉ ዘለና ኮምፒውተር መስርሒ ጣውላና ብብዙሓት ንብረታት ጋሕሚጡ ክጸንሕ ስለ ዝኽእል ነዚታት ድማኒ ቦታ ቦትኡ ከነትሕዞ ክንክእል ኣለና ወይ ድማኒ ኦርጋናይዝ ክንገብሮ ክንክእል ኣለና ማለት እዩ። ውፅኢታዊ ዝኾነ ስራሕ ክንሰርሕን ከምኡውን ተረጋጊእና ብዘይ ዝኾነ ጥዕናዊ ጸገማት ክንሰርሕን ጋሕመጥመጥ ከነወግድ ክንክእል ኣለና። ቀጺልና ሻውዓይ "Take frequent breaks" ማለት እዩ። ኣብ ዝተወሰነ ግዜያት ዕረፍቲ ክንወስድ ክንክእል ኣለና ማለት እዩ። ቀጻሊ ነቲ ሞኒተር እንድሕር ንሪኦ ኮይና የዒንትና እውን ብኡ መንፅር እንታይ ናይ ምርኣይ ክእለትና እናደኸመ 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 ክኸይድ እዩ ማለት እዩ። ነዚ ክነወግድ ቀጻሊ ክንሰርሕ ጸኒሕና መሊስና ደገ ወፂና ከዓኒ ዕረፍቲ ክንወስድ ክንክእል ኣለና። እውን ናብቲ ሞኒተር ጥራይ ኣተኲርና ክንጥምት የብልናን ማለት እዩ። ጸኒሕና ሲ ናብ ካልእ ነገራት ከዓ ክንጥምት ክንክእል ኣለና። ብተወሳኺ ካብቲ ኮፍ መበሊና ተሲእና ዘወር ዘወር ኢልና ከዓ ክንምለስ ክንክእል ኣለና ማለት እዩ። ኮፍ ኢልና እንድሕር ውዒልና ካልእ ጥዕናዊ ጸገማት እውን ከስዕበልና ስለ ዝኽእል። ሕራይ እምበኣር ኣብ ናይ ሎሚ ትምህርትና ኣጠቓቕማ ኮምፒውተርና ውሑስን ዘስርሕ ሃዋህው ብምፍጣርን ብኸመይ ነቶም ብቴክኖሎጂ ክኽሰቱ ዝኽእሉ ጉድኣታት ከም ኣካላዊ ጉድኣት፣ ኣካላዊ ጸገማት፣ ናይ ባህሪ ጥዕናዊ ጸገማት ከነወግዶም ኣብ ዝብል ኣገዳሲ ትምህርቲ ኢና ተማሂርና። ናይ ሎሚ ትምህርትና ጠቒሙኩም ክኸውን በዓል ሙሉእ ተስፋ እየ። ስለ ዝተኸታተልኩምና ኣዚና እያ ነመስግን። ዝቕጽል ትምህርትና ካብ ኮምፒውተርና ወጻኢ ፋይላትና ነቐምጠሎም ዓቀብቲ ዝብል ክኸውን እዩ። ዘለኩም ሕቶን ርእይቶን ኣብ ኮመንት ጸሓፉልና። ኣብ ቀጻሊ የራኽበና። ቻው።